ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ተምስዩ? ካብ ስቱድዮ ዜና ኤሪ ቲቪ ንሎሚ 10 ጥቅምቲ ሰዓት 9 ምሸት ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ዘለኹ ሻም ተወልደ። ፈለማ ግን ነጥብታቱ። ኣብ ኣፍዓበት ኣብ ምዕቃብ ቅርስታትን ያታዊ ባህልን ዘተኮረ ሰሚናር ተዋሂቡ። ኣብ ወጻኢ ዝነብሩ ኤርትራውያን ንጥፈታት ህዝባዊ ዲፕሎማሲ ኣሰላሲሎም። ሃገራዊ ማሕበር ሓርበኛታት ስንኩላን ኣብ ጋሽ ባርካ ኣብ መጻኢ መደባቱ ዝዘተየ ርክብ ኣካይዱ። ሰራዊት ቱርኪ ኣብ ሰሜናዊ ምብራቕ ሶርያ መጥቃዕቲ ጀሚሩ። ኣሜሪካን ቻይናን ዘካየዱ ናይ ደረጃ ምኽትል ሚኒስተራት ፋይናንስ ዝርርብ ብዘይ ፍረ ተዛዚሙ። ሰሜን ኮርያ ንዝወሰደቶ ስጉምታት ዳግመ ግምት ክትገብረሉ ከም እትኽእል ኣጠንቂቓ። ኣብ ንኡስ ዞባ ኣፍዓበት ኣብ ተራኮም ኣብ ምዕቃብ ቅርስታትን ያታዊ ባህልን ዘተኮረ ብክፍሊ ባህልን ስፖርትን ዞባ ሰሜናዊ ቀይሕ ባሕሪ ዝተወደበ ሰሚናር ተዋሂቡ። ኣብቲ ወከልቲ ህዝብን ኣብቲ ንኡስ ዞባ ዝነጥፋ ትካላት መንግስትን ሃገራውያን ማሕበራትን ዝተሳተፍዎ ሰሚናር፣ ቤተ መዘክር ኣብ ምዕቃብ ቅርስታትን ምስግጋሩ ናብ ሕብረተሰብን ተርኡ ዓቢ ምዃኑ ተሓቢሩ። ኣብቲ ዞባ ሃብታም ስነ ጥንታዊ ኣሰራት ከምኡውን ኣገደስቲ ቅርስታት ዝግንዘብ ንቕሓት ከም ዘሎ ዝገለጹ መጽናዕታዊ ወረቓቕቲ ዘቕረቡ ክኢላታት፣ ደሴታት ዳህላክን ደሴትን ከምኡውን ቡያ፣ ኣዱሊስ፣ ባጽዕ ካልእን ከባቢታት ዘሎ ጥንታዊ ቅርስታት፣ ኣብ ቅሮራ ዘሎ ኣሳእልን ቅርስታት ብረታዊ ቃልሲ ተደሚርዎ፣ ሰሜናዊ ቀይሕ ባሕሪ ማእከል ባህላዊ ጸጋታት ከም ዝኾነ ኣብሪሆም። ኣብቲ ኣጋጣሚ ሰሓብነትን ጽባቕን ከምኡውን ታሪኽን ዋጋን ዘለዎ ምስ ዜጋታት ዝርከብ ቅርስታት ብውሑስ ኣገባብ ተዓቂቡ ናብ ወለዶታት ንምትሕልላፉ ምእንቲ ክከኣል ንቤተ መዘክር ክርከብ ዝኾነ ሰብ ወይ ትካል ድማ ኣብ ህንጻ ወይ ሕርሻ ክነጥፍ እንከሎ ቅርስታት ከየበላሾ ጥንቃቐ ክገብር መዘኻኸሪ ቀሪቡ። ዋና ዳይሬክተር ክፍሊ ባህልን ስፖርትን ዞባ ሰሜናዊ ቀይሕ ባሕሪ ወይዘሮ ዘይነብ ዑመር ብወገና፣ ቅርስታትናን ያታዊ ባህልናን ንጥምረትናን ሓድነትናን ዘደልድል መግለጺ መንነትናን ታሪኽናን ስለ ዝኾነ፣ ኣብ ምዕቃቡ ዕቱብነት ከም ዘድሊ ኣተሓሳሲባ። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ድማ፣ ምዕቃብን ምውራስን ሓላፍነት ኩሉ ኣካል ሕብረተሰብን ትካላት መንግስትን ስለ ዝኾነ፣ ብዝለዓለ ሓላፍነትን ተገዳስነትን ክስርሓሉ ጸዊዑ። ኣብ ኢጣልያ፣ ጀርመንን ኣውስትራልያን ዝነብሩ ዜጋታት ዝተፈላለዩ ንጥፈታት ህዝባዊ ዲፕሎማሲ ኣሰላሲሎም። ከም ኣካል ናይዚ ብ6 ጥቅምቲ ኣብ ከተማ ቦሎኛ ኣብ ዝተቓንዐ ኣኼባ፣ ዜጋታት ኣብ ሃገሮም ወፍሪ ብምግባር ተረባሕቲ ኣብ ዝኾኑሉ መደባት ተዘትዩ። ከካብ ቦትኡ ንዝበጽሓና ሓበሬታ ኣርሴማ ኣስመሮም ኣወሃሂዳቶ ኣላ፣ ሊድያ ተኽለማርያም ከተቕርቦ እያ። ሓላፊ ህዝባውን ኮማውን ጉዳያት ኣብ ኢጣልያ ኣቶ ግርማይ ሃብተሚካኤል ብዛዕባ እቲ መንግስቲ ኤርትራ ወጻኢ ዝነብሩ ዜጋታት ኣብ ምዕባለ ቁጠባ ሃገሮም ኣበርክቶ ንኽገብሩ ዝዓለመ ወፍርን ኣገባባቱን፣ ከምኡ እውን ወፍሪ ዝግበረሎም ጽላታትን ቅጥዕታትን ዝርዝራዊ መብርሂ ሂቡ። ወፍሪ ብፖለቲካዊ፣ ቁጠባውን ማሕበራውን ረቋሒታት ምስ ግዜን ኩነታትን እዩ ዝጽሎ ዝበለ ኣቶ ግርማይ፣ ኣብዚ ኤርትራ ንኹሉ ብድሆታት ሰጊራ ሰላማዊ ሒዛትሉ ዘላ እዋን፣ ንዓቕምን ትሕዝቶን ዜጋታት ኣብ ግምት ብምእታው፣ ኣብ ቀጻልነት ረብሓ ዘለዎም ጽላታት ሕርሻን ምስናዕን ንውሽጥን ንሰደድን ዓሊሞም ንኽሰርሑ ዕድላት ተራሕዩ ከም ዘሎ ገሊጹ። ተሳተፍቲ ብግዲኦም፣ ኣብቲ መንግስቲ ኤርትራ ንረብሕኦም ኣርሒዎ ዘሎ ዕድላት ዓቕሞም ብዘፍቅዶ ክሳተፉ ቅሩባት ምዃኖም ኣረጋጊጾም። እዚ ከምዚ ኢሉ እንከሎ፣ ካብ 21 ከተማታት ጀርመን ዝመጹ ሓለፍትን ወከልትን ማሕበረ ኮማት ዝተሳተፍዎ፣ ንኤርትራዊ ውዳቤታትን ልምዓታዊ መደባትን ዘደንፍዕ ኣኼባ ብ5 ጥቅምቲ ኣብ ከተማ ፍራንክፈርት ተቓኒዑ። ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ ብዛዕባ ህሉው ኩነታት ሃገርን እዋናዊ ምዕባለታትን ሰፊሕ መብርሂ ድሕሪ ምሃብ፣ ኩለን ማሕበራውያን ሓይልታት ጥርናፈአን ኣሐይለን ተመክሮታት እናተለዋወጣን እናተመላልኣን ክሰርሓ ኣብዚ ዘለናዮ መድረኽ ብፍላይ ኣገዳስነቱ ዕዙዝ ምዃኑ ገሊጹ። ሓላፊ ህዝባዊ ዲፕሎማሲ ኣቶ ተኽሉ ለባሲ ብወገኑ፣ ኣበርክቶ ዜጋታት ኣብ ህንጸት ሃገር ብምኽርን ሓሳብን ከምኡ እውን ብወፍርን ሞያን ምሕያል፣ ጥርናፈኦም፣ ውዳቤኦምን ማሕበራውን ባህላውን ደረጃኦምን ምብራኽ፣ ሞያ ዝዓጠቑን ብሕጊ ዝምእዘዙን መንእሰያት ምፍራይ፣ ህጻናት መንነቶም ዝፈልጥሉን ዘሐይልሉን መደባት ምስራዕን ካልእን እዋኑ ዝጠልቦ መድረኻዊ ዕማም ስለ ዝኾነ፣ እቲ ኣኼባ ነዚ መድረኽ ዝበቅዕን ንቕድሚት ዝጥምትን ውጥን ትግባረ ዝሕንጸጾ ከም ዝኾነ ገሊጹ። ማሕበረ ኮማት ማዕረ ኩሉ ውዳቤታት ጥርናፈ ህዝቢ ኤርትራ ኣብ ዲያስፖራ ኣብ ምሕያልን ሃገራዊ ክብርታት ኣብ ምዕቃብን ዓቢ ተራ ከም ዘለዎን ዝሓበረ ኣቦ መንበር ሃገራዊ ሽማግለ ጀርመን ዶክተር ተስፋይ ዓብለሎም ድማ፣ ሃገራዊ ሽማግለ ንምድንፋዕ ዓቢ ትጽቢት ከም ዝግበረለን ሓቢሮም። ኣብቲ ኣኼባ ኣብ ኣቃውማ፣ ተልእኾን ህሉው ኩነታትን ማሕበረ ኮማት ዓሚቕ ዘተ ድሕሪ ምክያድ፣ ንዘለናዮ መድረኽ ዝበቅዕ ምትዕርራይ ንምግባር፣ ውሁድ ኮማዊ ሓይሊ ንምፍጣር፣ ንብድሆታት ህንጸት ሃገር ድማ ብንቑሕን ንጡፍን ተሳትፎ ንምግጣም ዘኽእል ኣገባብ ኣሰራርሓ ንምትእትታው ሓደ መርሓ ጎደና ክዳሎ ኣብ ምርድዳእ ተበጺሑ። ኣብ መወዳእታ፣ ብደረጃ ጀርመን ቆይሙ ኣብ ዘሎ ሃገራዊ ሽማግለ ቀጥታዊ ውክልና ማሕበረ ኮማት ንምርግጋጽ እትነጥፍ ግዝያዊት ኣካያዲት ሽማግለ ተመሪጻ። ብኻልእ ወገን፣ ጠቕላሊ ቆንስል ኤርትራ ኣብ ኣውስትራልያ ኣቶ መሓሪ ተኸስተ ብ5 ጥቅምቲ ንኤርትራውያን ነበርቲ ከተማ ብሪዝቤን ኣብ ዘካየዶ ሰሚናር፣ ኣብዚ ተኣትዩ ዘሎ ናይ ሰላም ሃዋሁ፣ ህዝብን መንግስትን ኤርትራ ኣብ ቁጠባዊ፣ ማሕበራዊ፣ ፖለቲካዊ፣ ዲፕሎማስያውን ባህላውን ጽላታት ብንጥፈት ይሰርሑ ምህላዎም ብኣብነታት ኣሰንዩ ብምግላጽ፣ ዜጋታት ማሎም ኣውፊሮም ተረባሕቲ ጸጋታት ሃገሮም ዝኾኑሉ ዕድላት ተጣጢሑ ስለ ዘሎ፣ እጃሞም ከበርክቱ ጸዊዑ። ብ6 ጥቅምቲ ንኣባላት ህግደፍ ንህልው ኩነታት ሃገር ዝምልከት ሰፊሕ መግለጺ ኣብ ዝተዋህበሉ ኣኼባ ድማ፣ ንጥፈታት ውዳቤታትን ጉጅለታትን ኣብ ምሕያል ዝተሰላሰሉ ዕማማት ተገምጊሙን ኣብ ናይ መጻኢ መደባት ተዘትዩን። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ዞባ ጋሽ ባርካ ኣብ መጻኢ መደባት ዘተየ ርክባት ምስ ኣባላቱ ኣካይዱ። ኣብቲ ኣብ 13 ንኡስ ዞባታት ዝተኻየደ ኣኼባታት፣ ሓላፊ ጨንፈር ማሕበር ኣብቲ ዞባ ኣቶ ሽመወል፣ ይቕሬታ፣ ኣቶ ሽምወለ ወልደገርግሽ፣ ማሕበር ሓርበኛታት ስንኩላን ንምሕጋዝ ዓቕሙ ብዘፍቅዶ ክነጥፍ ምጽንሑ፣ ኣብ ምሕያል ውዳበ ኣባላትን ናይ ልቓሕ ዕድል ብምፍጣር እግሪ ንኽተኽሉ ምሕጋዝን ድማ ኣተባባዒ ዕዮ ከም ዘሰላሰለ ብምጥቃስ፣ ስንኩላን ተረባሕቲ ዕድላትን ጸጋታትን ናይቲ ማሕበር ንክኾኑ ኣብ ማሕበር ክጥርነፉ ተላብዩ። ኣባል ፈጻሚት ሽማግለ ማሕበር ኣቶ ኣማኑኤል ዘርኦም ብወገኑ፣ ማሕበር ኣብ ዝሓለፈ 13 ዓመታት ንዘሰላሰሎም ንጥፈታትን ዝሰገሮም ብድሆታትን ዝምልከት መብርሂ ድሕሪ ምቕራብ፣ ኣብ መወዳእታ ሰሙን ናይዚ ወርሒ ጥቅምቲ ራብዓይ ጉባኤ ከካይድ ምዃኑ ገሊጹ። ኣብ ንኡስ ዞባ ማይ ምነ ተርእዮ ተመሓላለፍቲ ሕማማት ብሓፈሻ፣ ሕማም ዓሶ ድማ ብፍላይ ንምግታእ ዝዓለመ ብጨንፈር ሚኒስትሪ ጥዕና ዞባ ደቡብ ዝተወደበ ጎስጓስ ተኻይዱ። ኣባል ቤት ጽሕፈት ምቁጽጻር ሕማም ዓሶን ተመሓላለፍቲ ሕማማትን ኣቶ ኣስመሮም ዘርእሰናይ ኣብ ዝሃቦ ሓበሬታ፣ ኣብ ንኡስ ዞባ ማይ ምነ ኣብ ዝሓለፈ ሓሙሽተ ኣዋርሕ ዝተመዝገበ ተርእዮ ሕማም ዓሶ ዘሻቕል ስለ ዝኾነ፣ ህዝቢ ኣብ ቤቱ ናምስያ ክጥቀምን ጽሬት ከባቢ ከውሕስን ኣዘኻኺሩ። ዝበዝሐ መልከፍቲ ዓሶ ኣብ ሓውሲ ከተማ ማይ ምነ ስለ ዝረአ፣ ሚኒስትሪ ጥዕና ጸረ ጣንጡ መድሃኒት ብምንጻግን ንዝሓመሙ ብግቡእ ብምፍዋስን ዘካይዶ ዘሎ ጻዕሪ ንኽዕወት ምትሕብባር ነበርቲ ክዓዝዝ ድማ ተማሕጺኑ። ምምሕዳር ዞባ ዓንሰባ ሞያዊ ዓቕሚ ኣባላቱ ብምብራኽ ጽፈትን ስሉጥነትን ዝወሃብ ኣገልግሎትን ዝሰላሰል መደባትን ልምዓት ንምምሕያሽ ዝዓለመ ስልጠናታት ወዲቡ። እቲ ብክልሰ ሓሳብን ግብርን ዝተሰነየ ስልጠናታት ኣተሓሕዛን ምሕደራን ገንዘብን ንብረትን፣ ቅየሳን ካርታን፣ ዕቃበ ንብረትን ሰነዳትን ከምኡውን ካልኦት ዛዕባታት ዘተኮረ እዩ። ዋና ዳይሬክተር ክፍሊ ህንጻዊ ልምዓት ኣቶ ተኸስተ ኣስገዶምን ዋና ዳይሬክተር ክፍሊ ባህልን ስፖርትን ኣቶ ስራጅ ሓጅን ኣብ ዝሃብዎ ሓበሬታ፣ ሰልጠንቲ ብዝቐሰምዎ ፍልጠት ጽፈትን ስሉጥነትን ስራሕ ንምርግጋጽ ኣበርቲዖም ክሰርሑ ኣዘኻኺሮም። ኣብ መወዳእታ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ንሰልጠንቲ ወረቐት ምስክር ድሕሪ ምዕዳል፣ ፍልጠቶምን ክእለቶምን ናብ መሳርሕቶም ከመሓላልፉ ተላብዩ። ኣብ ሳዋ ንጥፈታት ሃማመተኤ ንምድንፋዕ ዝዓለመ ልዕሊ 600 ኣባላት መበል 33 ዙርያ ሃገራዊ ኣገልግሎት ዝተሳተፎ ሰሚናር ብ6 ጥቅምቲ ተኻይዱ። ወኪል ኤሪና ሙሴ ኪዳነ ብመልክዕ ጸብጻብ ንዘዳለዎ ትሕዝቶ ኣዜብ ብርሃነ ከተቕርቦ እያ። ሓላፊት ሃማመተኤ ዞባ ሳዋን ላዕለዎት ትካላት ትምህርትን መንእሰይ መንሱራ እስማዒል፣ ንተራን ኣበርክቶን ሳዋ ኣብ ምኹስኳስ ስሙር ንቕሓትን ኣረኣእያን ተሪር ሓድነትን ብምጥቃስ፣ ዓቕምን ዝንባለን መንእሰያት ንምፍታሽ፣ ታሪኽ ንምውራሶምን ተውህቦኦም ንምልላይን ባህላዊ መደባት፣ ስፖርታዊ ንጥፈታት፣ ከምኡውን ዕላል መጋርያን ኣስተምህሮታትን ከም ዝወሃብ ኣብሪሃ። ድሕሪ ጉባኤ ዳግመ ውዳበ እዩ ዝግበር። ዳግመ ውዳበ ማለት ነቲ ኣብ ዞባታት ክነጥፍ ዝጸንሐ ካድር ሕመረት ክለባት ህላውነቱ ብምርግጋጽ፣ ኣብቲ ኣብ ሳዋ ቅርጺ ዘሎ ክለባት ሕመረት ካድር ኣትዩ ንጥፈታቱ ንኽገብር ከም ዝቕጽል ምግባር እዩ ማለት እዩ። ካልእ ዝግበር ንጥፈት እንተሃልዩ ስልጠና መሪሕነትን ምሕደራን መካየድቲ ኣካል እዩ። መንእሰያትን ሞራላዊ ክብርታትን ኣብ ምቕያር ሕብረተሰብ ብዝብል ኣርእስቲ መጽናዕታዊ ጽሑፍ ዘቕረበት ኣብ ሃማመተኤ ሓላፊት ምክትታል ዞባታት መንእሰይ ሄለን ኣሚነ ድማ፣ መንእሰያት ፈለማ ንምዕባለ ነብሶም ካብኡ ሓሊፎም ከኣ ንጥቕሚ ህዝቦምን ሃገሮምን ክኾኑ፣ ብክብርታት ሕብረተሰቦም ክህነጹ፣ ባህሎም ብዝግባእ ክወርሱን ታሪኾም ብግቡእ ክፈልጡን ከም ዝግባእ ብምጥቃስ፣ ኣብዚ መዳይ እዚ ልዑል ኣተኩሮ ከም ዘድሊ ኣስሚራትሉ። ጻዕርን ርእሰ ምርኮሳን ካብ ቀንዲ ክብርታት ሕብረተሰብ ኤርትራ ምዃኑ ጠቒሳ ድማ፣ እዞም ክብርታት ናብ ንኣሽቱ ወለዶታት ንኽሰጋገሩን ንኽሰርጹን ህዝብን ኣካላት መንግስትን ጻዕሮም ከዛይዱ ተላብያ። እዞም መንእሰያት እዚኦም ነቲ ወኪልዎም ዘሎ ሕብረተሰብ፣ ነቲ ዝነብሩሉ ዘለዉ ሕብረተሰብ ክቕይርዎ፣ ናብ ዝለዓለ ደረጃ ከብጽሕዎ እንተ ደኣ ኮይኖም፣ ናይ ጽባሕ መራሕቲ ክኾኑ እንተ ደኣ ኮይኖም ከኣ ክላበስዎ ዘለዎም ባህሪ ከማዕብሉ ወይ በቲ ቅኑዕ መገዲ ክኸዱ ክኹስኮሱ ከኣ ግድነት ይገብሮ። እዚ ዝተፈላለዩ ናብ መንእሰያት ዝቐንዑ ትካላት ዝገብርዎ ንጥፈታት ከኣ ዕላምኡ ንኸምኡ እዩ ማለት እዩ። ምኽንያቱ መንእሰያት ፍሉይ ሓይሊ ኣለዎም፣ ናይ ምልዋጥ ሓይሊ ኣለዎም። ብምሉእ እቲ ዕዮ ኣብ ምጉርዖም ናይ ጽባሕ ከኣ ተረከብቲ መራሕቲ ንሳቶም ስለ ዝኾኑ እዩ። ተሳተፍቲ ኣብ ዝሃብዎ ርእይቶ፣ ኣብ ዞባታትን ንኡስ ዞባታትን ዘለዋ ጨናፍር ማሕበር ድኻማተን ኣለልየን ውዳበአን ብምሕያል፣ ኣብ ምምእዛንን ምንቃሕን መንእሰያት ብዝለዓለ ክነጥፉ ዕቱብ ቆላሕታ ክግበር ተማሕጺኖም። ቀጺሉ ዝቐርብ ዜና ሃገራት ወጻኢ ንምክትታልኩም ደጊመ ብኽብሪ ዕድም። ኣብ ሰሜናዊ ምብራቕ ሶርያ ካብ ወተሃደራዊ ህላወ ነጻ ዝኾነ ዞባ ንምምስራትን ኣብቲ ከባቢ ንዝንቀሳቐሱ ሶርያውያን ኩርዳውያን ካብ ወሰናስን ዶባቱ ንምርሓቕን ዝዓለመ ወተሃደራዊ ወፍሪ ንምክያድ ክሸባሸብ ዝጸንሐ ሰራዊት ቱርኪ ካብ ትማሊ 9 ጥቅምቲ ኣብ ልዕሊ ዕላማታቶም ምልሻታትን ካልኦት ተጻረርቲ ዝብሎም ዕጡቓትን መጥቃዕቲ ከካይድ ጀሚሩ። እቲ ብደብዳብ ነፈርትን ከቢድ ብረትን ዝጀመረ መጥቃዕቲ ትማሊ ኣምሳያኡ ኣጋር ሰራዊት ከም እተጸንበሮ ማዕከናት ዜና ኣነጺረን። ሚኒስትሪ ምክልኻል ቱርኪ ኣጋር ሰራዊት ብኣርባዕተ ሸነኻት ናብ ውሽጢ መሬት ሶርያ ብምእታው ዝተወጠነ ወተሃደራዊ ስርሒት ኣብ ምክያድ ከም ዝርከብ ኣፍሊጡ ኣሎ። ኣሜሪካን ቻይናን ዘለወን ንግዳዊ ምትፍናን ብዲፕሎማስያዊ ዝርርብ ንምፍታሕ ብዝበጽሕኦ ምርድዳእ ብ7ን 8ን ጥቅምቲ ኣብ ከተማ ዋሽንግተን ዘካየድኦ ናይ ደረጃ ምኽትል ሚኒስተራት ፋይናንስ ዝርርብ ብዘይ ፍረ ከም እተዛዘመ ማዕከናት ዜና ቻይና ብ9 ጥቅምቲ ኣቃሊሐን። ብመሰረት ጸብጻባት ኣብዚ ዝርርብ ኣሜሪካ ብዘይሕጋዊ መዳይ ዝካየድ ዘሎ ምስግጋር ቴክኖሎጂካዊ ምህዞ ኣሜሪካ ናብ ብሕታውያን ትካላት ቻይና ንምኽልካል ዝውሰድ ስጉምቲ ክሕይል፣ ናይ ሳይበር መጥቃዕትን ስርቅን ከቋርጽ፣ መንግስታዊ ድጎማ ንብሕታውያን ኢንዱስትሪታት ልጓም ክግበረሉ፣ ብሕታውያን ትካላት ኣሜሪካ ናብ ዕዳጋታት ቻይና ክኣትዋ ክፍቀደለን ዝብልን ካልእን ጠለባት ከም ዘቕረበት ተፈሊጡ። ኣብዚ ናይ ደረጃ ምኽትል ሚኒስተራት ፋይናንስ ዝርርብ ነዚ ጠለብ ኣሜሪካ ዝነጸገት ቻይና ብዛዕባ ንብሕታውያን ትካላት ዝግበር ድጎማ ኣብ ዘተ ከም ዘይቀርብ ኣነጺራ። ብምኽትል ቀዳማይ ሚኒስተር ሊ ሄ ዝተመርሐ ላዕለዋይ ጉጅለ ቻይና ኣብቲ ካብ ሎሚ 10 ጥቅምቲ ኣብ ዝጅመር ዝርርብ ወከልቲ ክልቲአን ሃገራት ንምስታፍ ኣብ ከተማ ዋሽንግተን ከም ዝርከብ ይፍለጥ። ሰሜን ኮርያ ምስ ኣሜሪካ ናይ ምትእምማን ባይታ ንምፍጣር ዝወሰደቶ ስጉምታት ዳግመ ግምት ክትገብረሉ ከም እትኽእል፣ ኣብቲ ጉዳይ ተርእዮ ዘላ ዓቕሊ ድማ ገደብ ከም ዘለዎ ኣጠንቂቓ። ሚኒስትሪ ጉዳያት ወጻኢ ሰሜን ኮርያ ብ10 ጥቅምቲ ብመገዲ ወግዓዊት መደበር ቴሌቪዥን ሃገሩ ኣብ ዝተቓልሐ ወግዓዊ መግለጺ እዩ ነዚ መጠንቀቕታ እዚ ሂቡ። ቀወምቲ ኣባላት ባይቶ ጸጥታ ሕቡራት ሃገራት ዝኾና ኤውሮጳውያን ሃገራት፣ ሰሜን ኮርያ ኒውክለሳውን ባሊስቲካውን መደባታት ጠቕሊላ ክትገድፎ ጸቕጢ ንምፍጣር ብ8 ጥቅምቲ ንዘካየዶ ኣኼባ ዝኾነነት ሰሜን ኮርያ፣ ንባይቶ ጸጥታን ዝኽተሎ ዘሎ ሻራዊ መርገጽን ነቒፋ። ነዚ ዕለት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝቕጽል ፈኖ ኤሪ ቲቪ ክትከታተሉ ዕድም። ብሩኽ ምሸት። ካብ ሰነዳት ትማሊ። ምስጢራዊ ተልእኾ ኣምነስቲ ኢንተርናሽናል ኣብ ኤርትራ። ኣብ ዝሓለፈ 20 ዓመታት ንዝተፈላለየ ግሎባዊ ስትራቴጂታት ኣብ ልዕሊ ህዝብን መንግስትን ኤርትራ እተፈጸመ ናይ ተጻብኦ ተግባራት ብዙሕን ዘይርብርብን እዩ ነይሩ። ካብ 1998 2000 ብዶባዊ ምስሓብ ኣመኽኒኻ ሉዓላውነት ኤርትራ ንምቕልባስ ዝተፈተነ ቅሉዕ ወራር፣ እቲ ጉዳይ ኣብ ሕጊ ቀሪቡ ብይን ምስ ተዋህቦ ትግባርኡ ንምዕንቃጽ ዝሰዓበ ሸንኮለል፣ ኣብ 2009 2011 ክልተ ግዜ ኣብ ልዕሊ ኤርትራ ዝተበየነ ቁጠባ ኤርትራ ንምድሃኽ ዘንቀደ እገዳ፣ ምኽልካል ዕድጊ ኣጽዋርን መገሻ ሰበ ስልጣንን፣ ምውንዛፍ ሕሳባት ሰበ ስልጣን፣ ምሕናቕ ግብሪ ዲያስፖራ፣ ምዕንቃጽ ወፍርታትን ፊናንስያዊ ትውጊትን ዘጠቓልል፣ ኣብ 2013 ብመገዲ ባይቶ ሰብኣዊ መሰላት ዝቐረበ መሰረት ዘይነበሮ ክሲ ሰብኣዊ መሰላት፣ ሓጹር ዲፕሎማስያዊ ተነጽሎ ንምፍጣር ዝተኻየደ ፖለቲካውን ፕሮፓጋንዳውን ናይ ምስይጣን ዘመተ፣ ዓቕሚ ሰብ ናይዛ ሃገር ንምጽንቃቕ ዝተኣልመ ውዱብ ናይ ፍልሰት ገበን ኣብ ውሽጢ ሃገር ናዕቢ ዕግርግርን ንምፍጣር ዝተኻየደ ሃቐነ። እቲ ዝርዝራት ብዙሕ እዩ። ንምዝኽኻር ዝኣክል፣ ሓደ ካብ ፍሹል ሃቐነታት ናይቲ እዋን እቲ፣ ኣምነስቲ ኢንተርናሽናል ኣብ 2011 ኣርባዕተ ኣባላቱ ናብ ኤርትራ ብምስላኽ ምስጢራዊ ስርሓት ከካይድ፣ ጥብቂ ምስጢር ኢሉ ናብ ልኡኻቱ ዘመሓላለፎ ናይ ገዛእ ርእሱ ሰነድ ነቕርበልኩም። 1 ነሓሰ 2011። ናብ ሚስተር ኣዳምስ ሱቢ ዋይተራ፣ ኣምነስቲ ኢንተርናሽናል፣ ጨንፈር ታንዛንያ፣ ምብራቕን ቀርንን ኣፍሪቃ፣ ቁጽሪ ፖስታ ሳጹን 4331፣ ዳር ኤ ሰላም፣ ታንዛንያ። ጉዳይ ምስጢራዊ ተልእኾ ኣብ ኤርትራ። ዝኸበርካ ሚስተር ኣዳምስ፣ ፈጻሚት ኮሚተ ኣምነስቲ ኢንተርናሽናል ክፍሊ ጉዳያት ኣፍሪቃ ካብ 6 ክሳብ 16 መስከረም 2011 ንስኻ ትርከቦም ኣርባዕተ ሰባት ዝሓቖፈ ልኡኽ ናብ ኤርትራ ክሰድድ መዲቡ ኣሎ። እቶም ሰለስተ መኻይድትኻ እዞም ዝስዕቡ እዮም። ቀዳማይ፣ መሓመድ ሓሰን ኑር፣ ኣብ ዓባይ ብሪጣንያ ማእከላይ ቤት ጽሕፈት ኣምነስቲ ኢንተርናሽናል ዝሰርሕ፣ ኣብዚ ሕጂ እዋን ኣብ ናይሮቢ ኬንያ ናይ ሂዩማን ራይትስ ዎች ገለ ፕሮጀክታት ዘተግብር ዘሎ እዩ። ካልኣይ፣ ሚስ ኮንስፒሲዮን ኢምፒኖ፣ መበቆላ ፊሊፒናዊት ኮይና፣ ከም ድንግል ናይ ካቶሊክ መሲላ ናብ ኤርትራ እትኣቱ እያ። 2 መስከረም ኣብ ናይሮቢ ክትረኽባ ኢኻ። ሚስስ ካትሪን ኣኪለስ፣ መደብ ስርሓ ኣብ ምዕራብ ኣፍሪቃ ኮይኑ፣ ኣብ ጉዳያት መላእ ኣፍሪቃ ሰፊሕ ተመክሮ ዘለዋ እያ። ንሳ እውን 1 መስከረም ኣብ ናይሮቢ ክትረኽበካ እያ። ብዘይካዚ፣ ሚስተር ጆርጅ ዋግኖይ፣ ናይ ሂዩማን ራይትስ ዎች ዳይሬክተር ኣፍሪቃ፣ ኣብ ናይሮቢ ኮይኑ ንኹሉ ንጥፈታትኩም ክቆጻጸር እዩ። ህጹጽ ጉዳይ ኣብ ዘጋጥም እዋን ድማ ክተሓጋገዘኩም እዩ። ዕላማታት ተልእኾ። ዕላማ ናይቲ ተልእኾ ኣብ ኤርትራ ሰባት ንሓድሕዶም ሓበሬታ ዝለዋወጠሉ ህዝባዊ መርበብ ሶሻል ኔትወርኪንግ ተጠቒምካ፣ እንተደንጎየ ኣብ ከባቢ ታሕሳስ ናይዚ ዓመትዚ፣ ማለት 2011፣ ከምቲ ኣብ ሃገራት ኣፍሪቃን ዓረብን፣ ማለት ቱኒዝያ፣ ግብጺ፣ ሊብያ፣ ሶርያን ባሕሬንን ዝተኸስተ፣ ንመንግስቲ ኤርትራ ኣናዊጹ ከውድቕ ዝኽእል ሰፊሕ ህዝባዊ ናዕቢ ምልዕዓል እዩ። ምስኡ ተኣሳሲሩ ዝኸይድ፣ ምስ ኣህጉራዊ ቤት ፍርዲ ዝገበነኛታት ኮንካ ዝርዝራቱ ዘውጻእናዮ ካልእ መደባት እውን ኣለና። እቲ ተልእኾ ኣዝዩ ምስጢራዊ ስለ ዝኾነ፣ ወግዓዊ መገድታት ኣይክንክተልን ኢና። ኣብ ከምዚ ዝኣመሰለ ተልእኾ፣ ብፍላይ ኣብዛ ዕጽውቲ ሃገር ኤርትራ ከጋጥም ዝኽእል ሓደጋታት፣ ማለት ሪስክስ፣ ርዱእ እዩ። የግዳስ ብኻልእ ሜላታት ናብታ ሃገር ምእታው ስለ ዝከኣል፣ ነቲ ተልእኾ ዘየቃልዕ መገዲ ተጠቒምና ናብታ ሃገር ብምእታው ክንገብር ኢና። ኣብ ኣስመራ ኣበየናይ ሆቴል ከም ተዕርፉ ጸኒሑ ክሕበረኩም እዩ። ኣብታ ሃገር ምስ ኣተኹም፣ ኣብዚ ፕሮጀክት እዚ ምሳና ክሰርሑ ዝኽእሉ ሰባት ብምንዳይ ክትቆጽሩ ኢኹም። ንዕኡ ዘድሊ ምወላታት ተቐሪቡ ኣሎ። ኣብዚ ዕማም እዚ ምሳኹም ክሰርሑ እትመርጽዎም ናይ ውሽጢ ሃገር ሰባት፣ ምስጢር ክዕቅቡ ዝኽእሉ፣ ሓያላትን ቀልጢፎም ሰባት ከእምኑን ክውድቡን ከለዓዕሉን ዝኽእሉ ክኾኑ ኣለዎም። ኣብ ዝኾነ ቦታ ምስ ዝኾነ ኣካል ኣባላት ኣምነስቲ ኢንተርናሽናል ወይ ድማ ሂዩማን ራይትስ ዎች ምዃንኩም ዘተንብህ ሓበሬታ ክትህቡ የብልኩምን። ንኣሽቱ ጌጋ ፍሽለት ናይቲ ዝዓበየ ተልእኾ ስለ ዘስዕብ፣ ምሒር ጥንቁቓት ክትኮኑ ይግባእ። እትገብርዎ ርክባት ኣብ ክንዲ ብቐትሪ ብምሸት ብኣዝዩ ምስጢራዊ መገዲ ክኸውን ይምረጽ። ብንቡራት ካሜራታት ስእሊ ከተልዕሉ የብልኩምን። ኣብ ስራሕኩም እትጥቀሙለን ኢርፎን፣ ናይ ሞባይል ቴሌፎን ዝመስላ፣ ብፈታሺ ማሽን ዘይፍለጣ ካሜራታት ብመገዲ ሚስስ ኮንስፒሲየን ኣብ ናይሮቢ ክወሃባኹም እየን። ኣምነስቲ ኢንተርናሽናልን ሂዩማን ራይትስ ዎችን ከም ጥሙራት ኣካላት ተጣበቕቲ ሰብኣዊ መሰላት መጠን ነዚ ዕማም እዚ ንምፍጻም ዘድሊ ሓገዝ ድሮ ካብ ክፍሊ ጉዳያት ወጻኢ ኣሜሪካ ተዋሂብና ኣሎ። እዚ ጽሑፍ እዚ ንነብሱ ኣምነስቲ ኢንተርናሽናል ኢሉ ዝጽውዕ ተጣባቒ ሰብኣዊ መሰል እየ ዝብል፣ ብግብሪ ግን መጋበርያ ሽርሕታት ዝኾነ ኣህጉራዊ ትካል ናብ ወኪሉ ዝለኣኾ እሞ ብኡ ንብኡ ኣብ ኢድ መንግስቲ ኤርትራ ዝኣተወ ህጹጽ ጥብቂ ምስጢር ዝተጻሕፎ ሰነድ እዩ። ናይ ዝሓለፈ 20 ዓመት ሕብረ ብዙሕ ተጻብኦታት ብጽንዓት ህዝብን መንግስትን ኤርትራ ተመኪቱ ብፍሽለት ተደምዲሙ እዩ። ሕዱር ኣመል ቀልጢፉ ስለ ዘይሓድግ ግዳ፣ ኣብዚ ዞባና ናብ ሓድሽን ትስፉውን ምዕራፍ ዝተሰጋገረሉ ግዜ እውን መቐጸልታ ናይቲ ብሉይ ሃቐነታት ኣይተሳእነን። ኣብዚ ቀረባ ግዜ ብሂዩማን ራይትስ ዎች ዝተዘርግሐ 84 ገጻት ዝሓዘ ጸለመን ጠቐነን ሓደ ካብ መርኣያታት እዩ። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ዜና ዘቕርበልኩም ሚካኤል ሓድጉ። ሃገራዊ ፌደሬሽን ኩዕሶ እግሪ ኤርትራ ከካይዶ ዝጸንሐ ናይ ኩዕሶ እግሪ ናይ ደቂ ኣንስትዮ ናይ ሰልጠንቲ ስልጠና ብምዝዛም 4 ጥቅምቲ 2019 ኣብ ኣዳራሽ ናይቲ ፌደሬሽን ኣመሪቑ። እዚ ብናይ ፊፋ ኢንስትራክተር ዝኾነት ናሚብያዊት ጃኩሊን ቺፓንጋ እተዋህበ ስልጠና ኣብ ኤርትራ ኣብ ውሽጢ 12 ዓመታት ናይ ፋልማይ ግዜኡ ዝካየድ ዘሎ ኮይኑ፣ ካብ ሽዱሽተ ዞባታት ዝመጹ ካብ ክልቲኡ ጾታ ዝተዋጽኡ 30 ኣብ ስራሕ ምስልጣን ኩዕሶ እግሪ ደቂ ኣንስትዮ ክነጥፉ ዝጸንሑ ሰልጠንቲ ዝተዋህበ ስልጠና፣ ኩዕሶ እግሪ ዓለም በጺሕዎ ዘሎ እዋናዊ ደረጃ፣ ክልሰ ሓሳባውን ግብራውን ትምህርትን ዘጠቓለለ እዩ ነይሩ። ኣብ ዕለተ ምምራቕ እዞም ሰልጠንቲ ዝተረኸበ ፕረዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ኢሳያስ ኣብርሃም፣ ንናይ ፊፋ ኢንስትራክተር ጃኩሊን ቺምፓንጋ ስለ ጻዕርታታ ብምምስጋን፣ ሰልጠንቲ ነቲ ዝረኸብዎ ስልጠና ነናብ ዞባኦም ብምኻድ ክሰርሕሉ ተላብዩ። ነዚ ንምትግባር ከኣ ሃገራዊ ፌደሬሽን ብዘድሊ ዘበለ ሓገዛት ክደጋገፍ ምዃኑ ቃል ኣትዩ። ኢንስትራክተር ፊፋ ጃኩሊን ቺፓንጋ ሰልጠንቲ ንዘርኣይዎ ተገዳስነትን ትግሃትን ድሕሪ ምድናቕ፣ ሰልጠንቲ ንዝተዋህብዎ ስልጠና ነቲ ኣብዛ ሃገር ዘሎ ዕቑር ጸጋ ናብ ተጨባጢ ሓይሊ ንምቕያር ክሰርሕሉ ምዒዳ። ኣደ መንበር ምክትታል ደቂ ኣንስትዮ ሃገራዊ ፌደሬሽን ኩዕሶ እግሪ ኤርትራ ሲስተር ኤልሳ በርሀ ብወገና፣ ሃገራዊ ፌደሬሽን ኩዕሶ እግሪ ኤርትራ ምስ መሻርኽቲ ኣካላት ፊፋን ካፍን ብምውሃድ፣ ኩዕሶ እግሪ ደቂ ኣንስትዮ ኤርትራ ናብ ዝለዓለ ጥርዙ ንምብጻሕ ካብ ሕጂ ኣትሒዙ ኣብ ሓያል ጽምዶን ስራሕን ከም ዘሎ ብምጥቃስ፣ ናይ ደቂ ኣንስትዮ ውድድራት ማዕረ ናይ ደቂ ተባዕትዮ ንምብጽሑ ዘይሕለል ጻዕሪ ክካየድ ምዃኑ ብምሕባር፣ ሓበራዊ ጻዕሪ ከም ዘድሊ ኣብሪሃ። ወኪል ተመረቕቲ ብወገኑ ስለ ዝተዋህቦም ስልጠና ድሕሪ ምስጋን፣ ናይ ደቂ ኣንስትዮ ጸወታታት ኩዕሶ እግሪ ንክምዕብል ማዕረ ናይ ደቂ ተባዕትዮ ውድድራት እንተዝስራዕ ንዕቤት ናይቲ ዓውዲ ሓጋዚ ምኾነ ኢሉ ኣሎ። ብፌደሬሽን ኩዕሶ መርበብ ዞባ ደቡብ ተወዲቡ ኣብ መንጎ ከተማታት ዞባ ደቡብ ብክልቲኡ ጾታ ውድድራት ይካየድ ኣሎ። ኣብ ናይ ደቂ ኣንስትዮ ግጥማት ሰገነይቲ ንዓዲ ዃላ 3 ብ2፣ ዓዲ ቀይሕ ንማይ ምነ፣ እምኒ ሓይሊ ንጾሮና ብተመሳሳሊ ውጽኢት 3 ብ0 ክረትዐን እንከለዋ፣ ሰገነይቲ ንዓዲ ቀይሕ 3 ብ0፣ ጾሮና ንማይ ምነ 3 ብ1፣ እምኒ ሓይሊ ንዓዲ ዃላ 3 ብ2፣ ሰገነይቲ ንጾሮና 3 ብ0፣ እምኒ ሓይሊ ንማይ ምነ፣ ከምኡ ኸኣ ጾሮና ንዓዲ ዃላ ብተመሳሳሊ ውጽኢት 3 ብ0 ብዝኾነ ውጽኢት ተዓዊተናለን ኣለዋ። ኣብ መንጎ ደቂ ተባዕትዮ ኣብ ዝተኻየደ ጸወታ ዓዲ ዃላ ንዓዲ ቀይሕ 3 ብ0፣ እምኒ ሓይሊ ንማይ ምነ፣ ሰገነይቲ ንጾሮና 3 ብ1 ብዝኾነ ውጽኢት ክረትዐን እንከሎ፣ ዓዲ ቀይሕ ንማይ ምነ 3 ብ0፣ ዓዲ ዃላ ንጾሮና 3 ብ0፣ እምኒ ሓይሊ ንጾሮና 3 ብ2፣ ጾሮና ንማይ ምነ 3 ብ2፣ ዓዲ ዃላ ንእምኒ ሓይሊ 3 ብ0፣ ሰገነይቲ ንዓዲ ቀይሕ 3 ብ1 ብዝኾነ ውጽኢት ተዓዊተናለን ኣለዋ። እዘን ከተማታት ኣብ ቀዳማይ ጉጅለ ዝተመደባ ኮይነን፣ ካብዛ ምድብ ቀዳመይትን ካልኣይትን ኮይነን ዝሓለፋ፣ ምስቲ ካብ 21 ክሳብ 27 ጥቅምቲ ኣብ ምድብ ክልተ ዝርከባ ከተማታት ክጻወታ ምዃነን ካብ ፌደሬሽን ኩዕሶ መርበብ ዞባ ደቡብ ዝተረኽበ ሓበሬታ የመልክት። ካብ ዜና ስፖርት ናይቲ ዞባ ከይወጻና፣ ኣብ ከተማ መንደፈራ ብምኽንያት 1 መስከረም ምጅማር ብረታዊ ቃልሲ ክካየድ ዝቐነየ ቅድድም ብሽክለታ ዝሓለፈ ሰሙን ተዛዚሙ። በዚ መሰረት ኣብ ራብዓይ ዲቪዥን ቀዳማይ ናኦድ ፍረወንጌል ኮይኑ ክዕወት እንከሎ፣ ካልኣይ ተኽለ ሃብተ፣ ሳልሳይ ስምኦን ሽመንዲ ብምዃን ዝሰዓቡ ተቐዳደምቲ እዮም። ካብ ሳልሳይ ዲቪዥን ከኣ ናትናኤል ዳንኤል፣ ዓብደልዋሃብ ዑዘዲን፣ ዳንኤል ሃይለ ብምዃን ዝተዓወቱ ሰለስተ ተቐዳደምቲ እዮም። ደቂ ኣንስትዮ ኣብ ዘካየዶ ጸወታ እውን ኣርሴማ ሃይለ ሚካኤል፣ ሳሌም ጎይትኦም ብምዃን ዝተዓወታ ክልተ ተቐዳደምቲ እየን። ኣብ ናይ ካልኣይ ዲቪዥን ኣማን ርእሶም፣ መለስ ቴድሮስ፣ ድሌት ሓለፎም ካብ ቀዳማይ ክሳዕ ሳልሳይ ደረጃታት ዝሓዙ ተቐዳደምቲ ክኾኑ፣ ተቐዳደምቲ ቀዳማይ ዲቪዥን ኣብ ዘካየዶ ውድድር እውን እዞም ዝስዕቡ ተቐዳደምቲ ዕዉታት ኮይኖም ኣለዉ። ቀዳማይ ይስሐቅ ተኽለ፣ ካልኣይ ናሆም ኪዳነ፣ ሳልሳይ ዩኤል ኣስመሮም ብምዃን ድማ ተዓዊቶም። ኣብ ናይ ልሙዳን ውድድር ካብ ደቂ ኣንስትዮ ተቐዳዳሚት ሞናሊዛ ኣርኣያ ብዝኣከበቶ ነጥብታት ዕውቲ ክትኸውን ከላ፣ ሱዛና ፍሳሄ፣ ደሊና ግርማይን ከኣ ዝተኸተላ ተቐዳደምቲ እየን። ኣብ ናይ ደቂ ተባዕትዮ ቀዳማይ ሮቤል ሃብተማርያም፣ ካልኣይ ሰሚር ብርሃኑን ሳልሳይ ንጉሰ ብርሃነ ብምዃን ንውድድሮም ፈጺሞም። ዕዉታት ተቐዳደምቲ ዝተዳለወሎም ሽልማት ካብ ኢድ ሓላፊ ኮሚሽን ስፖርት ዞባ ደቡብ መምህር ሃይለማርያም ገብረመድህን ካልኦትን ናይ ክብሪ ዕዱማት ተቐቢሎም። እዚ ከምዚ ኢሉ እንከሎ፣ ኣብ ከተማ መንደፈራ ብፌደሬሽን ኩዕሶ እግሪ ናይታ ከተማ ዝተወደበ ናይ ትሕቲ 15 ዓመት ናይ መምዘኒ ብቕዓት ጸወታታት ተኻይዱ። ዕላማ ናይቲ ውድድር ከኣ ተካእቲ ተጻወትቲ ንምርካብ ኮይኑ፣ ዝተዓወታ ጋንታታት ክዶ ፈላሲ ንከበራ 1-0፣ ሓበን ንዓወት 2-1፣ መለይ ንጨርሒ 2-0 ረቲዐነን። ናይ ሻምፒዮን ጸወታታት ከኣ ካብ ዝመጽእ 13 ጥቅምቲ ጀሚረን ከካይዳ ምዃነን ዝተረኽበ ሓበሬታ የረድእ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።